بسم الله الرحمن الرحيم. الحمد لله رب العالمين. وصل اللهم وسلم وبارك على سيدنا محمد وعلى آله وصحابته وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ዝኸበርኩም ዝኸበርክን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላሙ ላሂ ዓለይኩም ወረሕመቱላሂ ወበረካቱ። እነሀ ረመዳን ኣተወ ኣተወ ዝበሃለሉ ዝነበረ ከይዱ ናብ ፍርቂ፣ ካብ ፍርቂ ሓሊፉ እውን ናብ መጨረሻ ዝገባደደሉ ዝኸደሉ ዘሎ ግዜ፣ ወሃከዛ ዑምር ናትና እውን ከምኡ እዩ ዝኸይድ። ኣላህ ስብሓነሁ ወተዓላ عندما ذكر آية الصيام قال أياما معدودات، ያዕኒ ዝቑጸራ እየን። ሓደ ክልተ፣ ሙምኪን 29 ኦር 30፣ ካብኡ ንላዕሊ ኣይኮናን። ያዕኒ ውሑድ እዩ እቲ ግዜ ናይ ስያም ማለት እዩ። ስለዚ ከምዚ ንሪኦ ዘለና ከመይ ኣትዩ ከመይ ከይዱ፣ أسأل الله سبحانه وتعالى أن يوفقنا ويتقبل منا الصيام والقيام والصدقات والقراءة للقرآن وسائر صالح الأعمال. ኣላህ ስብሓነሁ ወተዓላ ይቀበለልና ስያምና፣ ቁርኣን ንቐርኦ፣ ሰደቃ ዘውጻናዮ፣ ብዓብዩ ስያም፣ ተራዊሕ ንሰግዶ፣ ሰላት ኩሉ ብጠቓላሊ ኣብዚ ሻህር እዚ ጽቡቕ ስራሕ ዝሰራሕናዮ፣ أسأل الله سبحانه وتعالى أن يتقبل منا ومنكم صالح الأعمال. ኣላህ ስብሓነሁ ወተዓላ ረቢ ሂቡካ ኣብዚ እዋን እዚ፣ ኣብ ፋሚሊኻ፣ ኣብ ሓዳርካ፣ ኣብ ገዛኻ ክንደይ ኣለዉ ኣሕዋትና እዚ ዘይረኸብዎ፣ ክንደይ ኣለዉ ኣሕዋትና ምስ ስድርኦም ከይኖም እዚ ስያም እዚ ዘየሕለፍዎ ወይ ከኣ ዘይተወፈቑ። أسأل الله سبحانه وتعالى ነቲኦም ተኣሲሮም ዘለዉ ኣሕዋትና፣ ኣብ ትሕቲ መሬት ተዘሊሞም ዘለዉ ኣሕዋትና፣ ዱዓ ኣይንረስዓዮም። ኣብዚ ኻሰተን ኣብዚ ሸህር ሙባረክ፣ ኣብ ዓሸር ኣልኣዋኽር፣ እዚኦም ኣሕዋትና እዚኦም፣ أسأل الله سبحانه وتعالى أن يفرج أسرنا وأسر المسلمين። እቲኦም ኣሕዋትና ተኣሲሮምልና ዘለዉ ብዙልም ኣብ ትሕቲ መሬትን ኣብ ኮንቴነራትን ኣብ ሃሩርን ኣብ ቁርን ኣብዚ ረመዳን እዚ ኮይኑ ካብ ረመዳን ወጻኢ ዘሕልፍዎ ዘለዉ ግዜ ቀረባ ይኹን ዝፍረጅሉ፣ ናብ ገዞም ዝምለስሉ፣ ናብ ኣዲኦምን ናብ ኣሕዋቶምን ናብ ኣንስቶምን ዝሕወስሉ፣ أسأل الله سبحانه وتعالى ግዜ ኣየንውሓሎም፣ ይፈርጆም እንዳበልኩ፣ እዚ ግዜ እዚ እንዳኸደ እንሻ ኣላህ ዝመጻና ዘሎ እንታይ እዩ? ካልእ ጉዳይ ይመጻና ኣሎ፣ ألا وهو ዒድ። ዒድ ይመጻና ኣሎ። እንሻ ኣላህ ከም ዘለናዮ ኣብ ገዛኻ ኮፍ ኢልካ ዘለኻ፣ መብዛሕትኡ ኣብ ዓለም ኣብዚ እዋን እዚ ገዛ ኮፍ ኢሉ ዘሎ ሰብ እዩ። ብሰበብ ናይ እዚ ኮቪድ 19፣ እዚ ቫይረስ እዚ፣ أسأل الله سبحانه وتعالى أن يرفع منا البلاء والوباء وسائر الأسقام. أسأل الله سبحانه وتعالى እቲ ሕማም መጺኡ ዘሎ ረቢ ክርፍዖ፣ ረቢ እቲ ከጽርዮ፣ እንሻ ኣላህ። ስለዚ ከምዚ ግዜ እዚ ዝሓልፍ ዘሎ፣ so most probability እቲ ሰብ ኣብ ገዝኡ ኮይኑ ዒድ ዘሕልፈሉ ግዜ ዝኸውን ዝመስል እዩ ዝመስል። ንምንታይ ሕጂ ኦልሞስት 10 መዓልቲ እዩ ተሪፍና ዘሎ፣ ኦር 10፣ ናዓም፣ ያኒ 10 መዓልቲ ካብ ጽባሕ ማለት እዩ። ስለዚ እንሻ ኣላህ ሰላት ኣልዒድ ዝምልከት እየ ሎም መዓልቲ መጽየ ንዓይ ዘኪር ንዓኹም ከዘክር መጽየ ዘለኹ። ሰላት ኣልዒድ፣ ሰላት ኣልዒድ ኣብ ገዛኻ ክትሰግድ ይፍቀድ ድዩ ዝብል ሕቶ እንሻ ኣላህ ብዛዕባኡ ክንርኢ ኢና። ሰላት ኣልዒድ ኣብ ገዛ ምስጋድ اختلفوا فيه العلماء። ዑለማ ኦፒንየን ናታቶም ኣለዎም፣ ወላኪን ኣልጅምሁር ወይ ከኣ እቲኦም ማጆሪቲ ስኮላርስ ወይ ከኣ እቲኦም ዝበዝሑ ዑለማ ይፍቀድ እዩ ይብሉ። ሰላት ኣልዒድ ኣብ ገዛኻ ኮንካ ክትሰግድ ይፍቀድ እዩ። እንታይ ደሊል ናቶም? እንታይ ደሊል ናቶም? دليل قوله صلى الله عليه وسلم، وهو قول عام ንሰላት ኣልዒድ ይኹን ንኻልእ ሰላት፣ እንተ ደኣ ሓደ ሰብ ሓሊፍዎ፣ ክሰግዶ ክቐድዮ ከም ዘለዎ ዘመላኻኽት ሓዲስ፣ ሓዲስ ሰሒሕ ሙስሊም፣ ነቢ ዓለይሂ ሰላቱ ወሰላም፣ "إذا أتيتم إلى الصلاة فأتوها وأنتم في السكينة والوقار، فإذا أدركتم فصلوا، وإذا فاتكم فأتموا." ነቢ ዓለይሂ ሰላቱ ወሰላም፣ እቲ ዝሰገድኩሞ ቀስ ኢልኩም ብሃይባን ብሸበድበድ እንዳበልኩም ንመስጊድ ንሰላት ኣይትኺዱ። ቀስ ኢልኩም ብሃይባን ብቀስ ብርግእ ዝበለ ከይድኩም ኪዱ ንሰላት። እንተ ደኣ ኣርኪብኩም፣ ማሻኣላህ፣ ስገዱ። እንተ ደኣ ሓሊፍኩም ከኒ፣ እቲ ዝሓለፈኩም ስገዱ። ስለዚ እዚ እዋን እዚ ንሕና ኣብ ምንታይ ኣለና? እቲ ጀማዓ ሰላት ኣብ ዘይፍቀደሉ ኣብ መጅሙዓ ወይ ከኣ ኣብ መሳጊድ ይኹን ኣብ ሰላት ልዒድ ወጺኻ ዝስገደሉ ዘይተፈቐደሉ ብዛዕባ እዚ ቫይረስ ስለ ዘለና። ስለዚ እንሻኣላህ እዚ ክኸውን እንከሎ ወኻልእ ኣተር መጺና ኣሎ። ኣተር ክበሃል እንከሎ ፊዕል ነቢ ሰለላሁ ዐለይሂ ወሰለም ክኸውን ይኽእል ወይ ሰሓባ ክኸውን ይኽእል ዝገበርዎ ወይ ታብዒን ታብዕ ታብዒን፣ እዚ ብምሉእ ኣተር ተባሂሉ ኣብ ነዓም ይጽዋዕ ወይ ከኣ ይቕመጥ። ስለዚ ኣሰር ኣሎና። ሰይድና ኣነስ እብን ማሊክ ኣብ በይኖም ዝነብሩሉ ዝነበሩ ግዜ ደቆምን ሰበይቶምን ኣኪቦም ሰላት ልዒድ ይሰግዱ ነይሮም ዝብል ዝተመዝገበ ኣሎ። ወከዛሊክ እብኒ መስዑድ ኣይደን ሰላት ልዒድ በይኖም ዝሰገዱሉ ግዜ ዝተመዝገበ ኣሎ። ከዛሊክ ሰይድና ዓሊ ረዲየላሁ ዓንሁ ዝተመዝገቡ፣ ያኒ ሰጊዶም ንበይኖም ኣብ ገዛ ሰላት ልዒድ ዝተመዝገበ ኣሎ። ስለዚ እዚኣቶም ከኣ እቲኦም ዓበይቲ ሰሓባ ኣተር ናቶም ኣሎ። ወዝረኣናዮ ሓደ ሰብ እንተ ደኣ ብምኽንያት ብሕማም ይኹን ብኻልእ ካልእ፣ ጓል ኣንስተይቲ እንተ ደኣ ክትወጽእ ዘይከኣለት ኣብ ገዝኣ ኮይና ክትሰግድ ትኽእል ከም ዝኾነት ጅምሁር ዑለማ ይፍቀድ እዩ ይብሉ። እንሻኣላህ ከመይ ጌርና ንሰግዶ ዝብል ሕቶ፣ ከመይ ጌርና ንሰግዶ ኣብ ገዛውትና ንዝብል ሕቶ፣ ክንሰግድ እንከለና ሰላት ልዒድ ቢዱን ልኹጥባ፣ ኹጥባ ዘይብሉ ሰላት ንሰግድ። ኹጥባ ኣብ መጅማዕ ወይ ከኣ እቲ መቕሰድ ናቱ ወይ ከኣ እቲ ፐርፐዝ ናቱ ንደቂ ሰባት እቲ መሴጅ ምሕላፍ እዩ። እዚ ስለ ዘይተሓቀቐ ወይ ከኣ ኣብ ገዛኻ በይንኻ ወይ ምስ ስድራኻ ስለ ዘለኻ ብዘይ ኹጥባ ንሰግድ፣ ብዘይ ኹጥባ ንሰግድ። ስለዚ ቅድሚ እዚ እንሻኣላህ ዒድ ዒድ ነምስሎ፣ ከምቲ ዝለመድናዮ ደቅኻ ኣኪብካ ጽቡቕ ክዳን ግበር፣ ብዝከኣለካ ንደቅኻን ንፋሚልኻን ብዝከኣለካ ስድራኻን ተሓጒስካ ክትውዕል። እዚ ዒድ እዚ ዒድ ናይ ፈራሕ፣ ኣልኣክል ወሹርብ፣ ናይ ምግብን ናይ መስተን ናይ ሓጎስን ናይ ዒባዳ መዓልቲ ስለ ዝኾነ ተሓጒስና ክንውዕል ብዝበለጸ ክዳን እንተለና ቅድሚኡ ነብስና ተሓጺብና እቲ ምነ ሱነን ጌርና ወላ ኣብ ገዛና እንከለና እዚ ክንገብር ይግብኣና። ስለዚ ሰላት ምስ ቀረብና ገዛ ሓዳር ዘለዎ ሰብ፣ ፋሚሊ ዘለዎ ንሰበይቱን ንደቁን ኣኪቡ ኢማም ኮይኑ ክሰግድ፣ በይንኻ እንተለኻ ወይ በይንኺ እንተለኺ በይንኺ ክትሰግዲ፣ ኹጥባ ዘይብሉ ከም ዝበልክዎ፣ ኹጥባ ዘይብሉ ስለ ከመይ ጌርና ኢና ንሰግዶ? ከመይ ጌርና ንሰግዶ ንዝብል ተክቢረት ልኢሕራም ምስ ገበርና ብድሕሪኡ ሽዱሽተ ግዜ ተክቢራ ንገብር። ወፊ ሪዋያ ሸውዓተ መጺኡ ኣሎ። ሽዱሽተ ግዜ ተክቢራ ገይር ተክቢረት ልኢሕራም። ካብ ተክቢረት ልኢሕራም እቲኣ ሩክን መጀመርያ ኣላሁ ኣክበር ምስ በልና ድሕሪኡ ሽዱሽተ ግዜ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ኢልና ሽዱሽተ ግዜ ተክቢራ ንገብር። ኣብ መንጎ ተክቢራ ንተክቢራ ወላ ሓንቲ ነገር ክትብል ዝመጸ ስፐሲፊክ ሓዲስ የለን። ስለዚ ሱቕ ኢልና ኣላሁ ኣክበር፣ ኣላሁ ኣክበር ንብል። ባዕድ ልዑለማ ያኒ ሱብሓነላህ ኣልሓምዱሊላህ ይበል ኢሎም፣ ወላኪን እቲ ኣስል እንታይ እዩ? ማ ጃአ ዓን ነቢ ሰለላሁ ዐለይሂ ወሰለም። ስለዚ ተክቢራ ጥራሕ ንገብር ሽዱሽተ ግዜ ገይር ተክቢረት ልኢሕራም። ድሕሪኡ ሱረት ልፋቲሓ ንቐርእ፣ ኣላ ወሁዋ ሩክን ሚን ኣርካን ሰላት እያ ሱረት ልፋቲሓ። ድሕሪኡ ሰቢሕ እስመ ረቢከ ልኣዕላ ንቐርእ። ድሕሪኡ ናብ ርኩዕ ንወርድ፣ ስጁድ ትምለስ። ሃከዛ ረክዓ ምስ ወዳእና ካብ ስጁድ ናብ ቅያም ክንመጽእ እንከለና ተክቢራ ናይ ኢንቲቃልያ ጌርና ጠጠው ምስ በልና፣ እቲኣ ተክቢራ ምስ ገበርና ብድሕሪኡ ሓሙሽተ ግዜ ተክቢራ ንገብር። ሓሙሽተ ግዜ ተክቢራ ንገብር። ድሕሪኡ ሱረት ኣልፋቲሓ ንቐርእ፣ and then ኣልጋሽያ፣ هل أتاك حديث الغاشية ንቐርእ። ኢንሻኣላህ በዚ ጌርና ሰላት ኣልዒድ ኣብ ገዛና ክንሰግድ ንኽእል ኢና ኢንሻኣላህ። على قول الجمهور፣ እቲኦም ዝበዝሑ ስኮላር ፍቀድ እዩ ስለ ዝበሉ፣ ኢንሻኣላህ በዚ ዝረኣናዮ ክንሰግድ ንኽእል ኢና። ኣተር መጺና ዘሎ ከም ዝዘከርናዮ ኣነስ እብን ማሊክ ወሰይድና እብን መስዑድ ሰይድና ዓሊ ዝገበርዎ ነገር እዩ። ስለዚ ኣብ ገዛውትና ሰላት ኣልዒድ ዒድ ኣምሲልና ንስገድ ኢንሻኣላህ። ኣብኡ እንከለኹ ከዘክር ነብሰይ ወእያኩም፣ ألا وهو زكاة الفطر። زكاة الفطر እዚ ነቢ عليه الصلاة والسلام في حديث ابن عمر فرض علينا رسول الله صلى الله عليه وسلم زكاة الفطر። ንመን ፈሪዶምልና ነቢ عليه الصلاة والسلام? عبد والحر وذكر والأنثى وصغير وكبير። ነቢ عليه الصلاة والسلام ከውፅእ ከም ዘለዎ ባርያ ይኹን ወይ ከዓ ኣብ ትሕተኻ ዘላ እስላመይቲ ሰራሕተኛ ትኹን ወይ ሰራሕተኛ ይኹን ስኻ ትምውሎ ማለት እዩ፣ ወይ ከዓ ንዓኻ፣ ንሰበይትኻ፣ ንደቅኻ፣ ሓታ ጥንስቲ ኣብ ከብዳ ዘሎ ካብ 4 ወርሒ ንላዕሊ ዝገበረ ቆልዓ፣ እዚኦም ኩሎም እዚኦም ዘካት ኣልፊጥር ይወጅቦም። ዘካት ኣልፊጥር ከውፅኡ ኣለዎም እንተለካ ማለት እዩ። እንተለካ ጠብዓን ንዘለዎ ንዘይብሉ هذا هو እንታይ እዩ ነቢ عليه الصلاة والسلام ከምዚ ኣብ ሓዲስ ዝበልዎ፣ እቲ መዓልቲ እቲ ነቲኦም መሳኪን ክህቦም ካብ ሕቶ እንታይ ክገብሩ፣ ካብ ሕቶ ነፃ ኮይኖም ተሓጒሶም ከም ሰቦም ኣብ ገዝኦም ምስ ደቆም ተሓጒሶም ክውዕሉ ንዕኦም ክሕገሱ ምእንቲ። እንታይ ኢና ነውፅእ ዝብል ሕቶ እንታይ ኢና? ነቢ عليه الصلاة والسلام قال صاع من أرز وشعير والبر ورز። እዚ ዓይነት ምግቢ ጠቒሶም ኣብ ዝተፈላለየ ሓዲስ ነቢ عليه الصلاة والسلام እንታይ እዩ ሳዓ፣ እንታይ እዩ ካልኩሌት ክንገብሮ እንከለና ወይ ከዓ ናብ ኪሎ ክቕይር እንከሎ ኦልሞስት ዑለማ እብሉ ካብ 2 ኪሎን ፈረቓን ስጋብ 3 ኪሎ፣ ስጋብ 3 ኪሎ ሩዝ ይኹን ዘቢብ ይኹን ወይ ስርናይ፣ ስገም፣ እቲ ማጆሪቲ እቲ ዓዲ ዝበልዖ እኽሊ ከተውፅኦ። እዚ ከተውፅኦ እቲ ዝበለፀ ወቀዳማይ ደረጃ ወዒባዳ እዩ። ነቢ عليه الصلاة والسلام ኢሎምና ምግቢ ጠቒሶምልና ሰልዲ እንከሎ ኣብ ግዜኦም ሰልዲ ክነውፅእ ዝያዳ ጥቕሚ ነቲ መስኪን እንተ ዝህልዎ ነቢ عليه الصلاة والسلام ነገሩና። እንተ ገለገለ ሕጂ ዑለማ እቲ ሰልዲ ሓሾም ንምንታይ ከምዚኦም ዘይቲ የድልዮም ካሊእ የድልዮም? ሱብሓነላህ፣ ተራኢኻያ ግን 15 ቅርሺ ድያ ወላ 20 ቅርሺ doesn't make any difference፣ ብዙሕ ዲፈረንስ ኣይተምፅን እያ። እንተ ደኣ ስኻ ረቢ ወሲዕልካ ኮይኑ ኢንሻኣላህ እዚኣ ከምቲኣ ነቢ عليه الصلاة والسلام ዝበሉና ከምኣ ጌርና ምግቢ ነውፅኣያ ሱና ትረክብ፣ መቅቡል ይኾነልካ። ደሓር እንታይ ግበር? ዝያዳ ሰልዲ እንድሕር ደሊኻ ሰልዲ ኢንሻኣላህ መፍቱሕ እዩ في أي وقت። እዚኣ ግን ተተዓለቕ ብምንታይ እያ? ብስያም እያ። ነቢ عليه الصلاة والسلام في حديث እንታይ እዮም ኢሎም? እዚ ዘካት ኣልፊጥር ሓደ ሰብ ኣብ ስያም እንከሎ እቲ ለቕዊ ኣሎ፣ ጉድለታት ኣለና። እቲ ኣብ ስያም ጉድለታት፣ ኣብ እቲ ሰላትና ጉድለታት። ሶ ነቲ ጉድለት እንታይ ትገብሮ? እዚኣ ዘካት ኣልፊጥር ትጽግኖ፣ ተስተኻኽሎ። ስለዚ እዚኣ ካብቲ ዓቢ ነገር ክንርስዓ ዘይብልና ዘካት ኣልፊጥር ከነውፅኦ ከም ዘለና። ከም ዝበልክዎ ስጋብ 3 ኪሎ እዩ። ብዋጋ ክትመን እንከሎ ስጋብ ኣብዚ ዘለና 15 ዶላር ወላ 10 ዶላር إلى آخره። ስለዚ ብሰልዲ ኣነ ኣብዚ ቦታ እዚ መሳኪን የለውን፣ ክሰዶ ክእል ድየ ዝብል ሕቶ፣ ኢንሻኣላህ ክንሰዶ ንኽእል ኢና። ወላኪን ምስ ሰደድና ነቲ ወኪል ዘለና ሰብ፣ ነቲ ንሰደሉ ሰብ ሸርጥ ንገብረሉ፣ ኣንታ ሓወይ፣ እዚኤን ክንድዚኤን ገንዘብ ናይ ዘካት ኣልፊጥር እየን። ኢንሻኣላህ እቲ ዝበለጸ ግዜ ቅድሚ ሰላት ኣልዒድ ወይ ከዓ ቅድሚ ክልተ ሰለስተ መዓልቲ ይፍቀድ እዩ፣ ሓዲስ መጺኡ ኣሎ። ገዚእካ እኽሊ ንመሳኪን ክትህበለይ ኢልካ ንገሮ። ነቲ ወኪል ጌርካዮ ዘለኻ፣ ኣንታ ሓወይ ወይ ኣንታ ሓፍተይ፣ እዚኤን ገንዘብ እዚኤን ናይ ዘካተል ፊጥር እየን። ስለዚ ምስ ኣተወ ቅድሚ ዒድ፣ ቅድሚ ሰላት ወይ ከዓ ቅድሚ ዒድ ምዃኑ ክልተ ሰለስተ መዓልቲ ምግቢ ገዚእካ ሰደቃ ነቲኦም መሳኪን ክትህበለይ ኢልና ኢንሻ ኣላህ ንንገሮም። ስለዚ ኢንሻ ኣላህ እዚ ብዛዕባ ሰላት ዒድ ኣብ ገዛና እዚ ሱና ከይሓልፈና ኢንሻ ኣላህ። ከምዚ ዝረኣናዮ ጅምሁር ዑለማ ስለ ዘፍቀዱ ዋ እዚ በረካ እዚ ከይሓልፈና፣ at the same time ከዓ እቲ ዘካተል ፊጥር ከይንርስዕ ኣብ ዘለናዮ ነቲ ኣብ ዓድና ዘሎ ተሸጊሩ ዘሎ ንዕኡ ሰዲድና እኽሊ ገዚእኩም ተጠቀመሉ ኢልና ነቲ ወኪል ዝኾነልና ንገብር ኢንሻ ኣላህ። أسأل الله سبحانه وتعالى أن يوفقنا لما يحب ويرضاه، ويتقبل منا ومنكم صالح الأعمال. أسأل الله سبحانه وتعالى أن يجعلنا من الصائمين القائمين. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.